ሎሚ ካብ ድቃሰይ ብድድ ምስ በልኩ እንታይ ከም ዝኾንኩ ዘይኣመነ ነብሰይ ክብድብድ በለኒ። እንታይ ዝኸውን ዘለኹ እንዳበልኩ ምስ ገዛእ ነብሰይ ኢደይ እንዳፈታታሕኩ ካብቲ ማሚቐ ዝሓደርኩሉ ዓራት ብምትሳእ ነቲ መጋረጃ ናይ ፊኒስትራይ ገሊሐ ምስ ሓደግኩ ድሮ ጸሓይ በጣዕጣዕ ኢላ ስለ ዝነበረት ነቲ ጸልሚቱ ዝነበረ ክፍለይ ብርሃን ለገሰትሉ። ሰዓት ረፊዱ ክንሱ ጽቡቕ ገይረ ኣይተበራበርኩን። እንዳንባሓኩ ናብ መሕጸቢ ነብሲ ብምኻድ ነብሰይ ተሓጺበ ምስ ወዳእኹ ገለ ዝብላዕ ሃሰስ ኢለ በላዕኹ። የግዳስ ጸጊበ ክንሰይ ግና ጥሜት ተሰማዓኒ። ዋእ፣ ከመይ እዚ ጉዳይ እንዳበልኩ መሊሰ ነቲ ይኣኽለኒ ኢለ ዝገደፍክዎ መግቢ ክስሓሎ ጀመርኩ። ክሳብ ዓንቀረይ መሊአ ከለኹ ግና ጥሜት ሓኒቑ ክቐትለኒ ቁሩብ ተረፎ። ሽዑስ ገለ ፍርሃት ክስምዓኒ ጀመረ። ኣንታ ንምዃኑ ኣነ ጥራሕ ድየ ዋላስ ካልእ ሰብ ኣብ ውሽጢ ኣሎ እንዳበልኩ ምስ ነብሰይ ምጉት ሓዝኩ። ክሓልፍ እውን ገለ ናይ ጥሜት ሽኩርያ ዶ ኣጥርየ ኮይነ ገለ እንዳበልኩ ምእንቲ ርእሱን ቀዳም ስለ ዝነበረ ዕረፍቱን ስለ ዝኾንኩ ከብደይ እንዳሓሰኹ ቲቪ ኣብ ምርኣይ ተጸመድኩ። ስቕ ኢለ ክዕዘብ ድሕሪ ምጽናሕ ኣብ ከብዲ ጽጉብ ጡም የለን ዝብል ዘረባ ምስ ሰማዕኩ ግና ዘይኣመለይ ብቕጽበት ሓደ ነገር ኣብ ሓንጎለይ ህርግ በለ። ኣነስ በሊዐ ሰትየ ኣብዚ ሃገርገር ዝብል ገዛ በይነይ ይቕመጥ ኣለኹ። ኣብዚ ሕጂ ሰዓት ግና ክንደይ ቁራስ ባኒ ስኢና ፈቐድኡ ከርተት ትብል ሰብ ትህሉ። ዘይኣመለይ ጥሜት ዘበለኒ እውን ነዚ ከዘኻኽረኒ ስለ ዝደለየ ስለ ዝበልኩ ንዝኾነ ሰብ ሓግዝ ሓግዝ እንዳበለ ነብሰይ ደፋፍኣኒ። ክሕግዝ እኳ ደስ እንተበለኒ የግዳስ ብኸመይ ከም ዝሕግዝ ግና ህርብት በለኒ። ኣውደ ዓመቱ ይመጽእ ከም ዘሎ ኣይሰሓትኩዎን። ከሰላስል ድሕሪ ምጽናሕ ገለ ሓደ ሓሳብ ስለ ዝመጸኒ ሞባይለይ ብምሓዝ 00291 መእተዊ ቁጽሪ ጽሒፈ ዝውሰኽ ወሳሲኸ ስቕ ኢለ ናብ ኤርትራ ክድውል ጀመርኩ። ቀዳመይቲ ደወል ዘልዕል ኣይረኸበትን። ክላእ ብምባል ናብ ካልእ ደወልኩ፣ ሕጂ እውን ዘልዕል የለን። ከመይ ነገሩ እንዳበልኩ ናብ መበል ሳልሳይ በዓል ዕድል ምስ ደወልኩ ሓደ ዓቢ ሰብኣይ ተቐበለኒ። የግዳስ መስመር ድዩ ገለ ከረዳዳእና ስለ ዘይከኣለ ዘረባ ገና ከይጀመርኩ ተዓጸወት። እንታይ ቅርስስቲ መዓልቲ እያ፣ በቃ ሓንቲ እሞ ክፍትን ጽባሕ ክድውል እየ ብምባል ኣብ ሓንጎለይ ዝመጸ ቁጽሪ ከም ብሓድሽ ጠዋዊቐ ምስ ደወልኩ ደሓን ትእቶ ናይ ሓንቲ ጓል ኣንስተይቲ ድምጺ ተቐበለኒ። ሄለው መን ክብል ምስ በለትኒ፣ ሄለው ኣነ ሮቤል እየ ካብ ጀርመን እየ ዝድውል ዘለኹ። መን ሮቤል ኣይፈለጥኩኻን። ሓቅኺ ኢኺ ኣይትፈልጥንን ኢኺ። ኣነ እውን ኣይፈልጠክን እየ። ስቕ ኢለ ዝመጸለይ ቁጽሪ ክድውል ጸኒሐ እሞ ናትኪ ሪጋ በጺሓ መስለኒ ምስ በልክዋ፣ እሞ ናይ ደሓን ዲኻ ምስ በለትኒ ብጥዑም ልስሉስ ትሕትና ብዝዓሰሎ ድምጺ፣ ናይ ደሓን እየ ኣይትሰከፊ ዝሓፍተይ። ሕልናይ ሎማዓንቲ ንዝኾነ ሰብ ሓግዝ እንዳበለ ስለ ዝነቐፈኒ ዋላ ንዘይፈልጦ ሰብ ክሕግዝ ተበገስኩ። ስለዚ ብዘይ ሕብዕብዕ ሓቂ ተዛረቢ፣ ማለት ሓገዝ ዘድልየኪ ሰብ ዲኺ ዋላስ ንካልእ ክትሕግዚ ትኽእሊ ኢኺ ብገንዘብ ማለት እየ ምስ በልክዋ ተቐዳዲማ ንብዓት ስለ ዝሰዓራ ክትምልሰለይ ኣይከኣለትን። ሕንቕንቕ እንዳበለት ክንረዳዳእ ኣይከኣልናን። ክሳብ ትተሓዳዳእ ብምባል ቴሌፎነይ ዓጸኹ። ኣብ ገለ ጸገም ከም ዘላ ኣይሰሓትዎን ግና እንታይ ይኸውን ኢለ ስለ ዝተሓንጠኹ ድሕሪ 5 ደቂቕ መሊሰ ብምድዋል በዓለይ ኮነ ኢለ ክሳብ ትተሓዳዳእ ከም ዝዓጸኹዋ ብምሕባር ምኽንያት መንቢኣ ክተልዕለኒ ተወከስኩዋ። ብዝሰማዕኩዎ ልበይ ተተንከፈት። ሓቂ ዘረባ ዋላ ቅድሚ ናብ ስደት ምምጸይ ጽቡቕ መነባብሮ ነይሩኒ። ብመኪና ይወጽእ ብመኪና ይኣቱ። ንፈውሲ መሓላ እኳ ጠምየ ኣይፈልጥን። ኣብ ዓውደ ዓመት ጥራሕ ዘይኮነስ እንተወሓደ ኣብ ወርሒ ክልተ ሰለስተ ግዜ ኣብ ገዛና በጊዕ ይሕረድ ነይሩ። ብሕጽር ዝበለ ብላዕ ወስተ ተኸደን እዩ። ንድኽነት ወይ ስእነት ዝኸውን እዝኒ ይኹን የዒንቲ ኣይነበረናን። ዝደወልኩላ ሓፍተይ ግና ኣደ ሰለስተ ቆልዑት ክትኮን ከላ ምስ ሰብኣያ ተፋቲሓ በይና ምስ ደቃ ትነብር። ምኽንያት መፋትሓ ድማ ቀንዲ ጸገም ሰብኣያ እዩ። ኣዝዩ ዘዋር ኣሸጋሪ ምዃኑ እዩ። ክዘውር ክዘውሩን ኣብ ዝተፋትሐሉ 3 ዓመት መይቱ እዩ። ዋላ እኳ ብሽግር እንተ ኣበየት፣ ሽግር መከራ ክሳዕ ሕጂ ከም ዘይተፈለያ፣ ንሳስ ከም ዝለመደቶ፣ የግዳስ ደቃ ግና ጎረቤት ክኽደኑ ከሎ፣ ኣውደ ዓመት መጸ በጊዕ ዶ ገለ ክሓድሩ ከለዉ፣ ንኦም ግና ደርሆ እኳ ብክንደይ ጓዶ ምዃኑን ትሰርሕ እኳ እንተኾነት፣ የግዳስ ኣኻሊ ከም ዘይኮነ፣ እዝን ካልእን ምስ የዕለለትኒ፣ በቃ ተመሊሰ ክድውለልኪ ብምባል ምስ ነብሰይ ሞጎተ ሓዝኩ። ሰብ ብመጠኑ ከም ዝሽገር ይፈልጥ እኳ እንተኾንኩ፣ ማዕረ ክንድዚ ግና ይመስለኒ ኣይነበረን። የግዳስ ሓቃ ዶ ትኸውን ካብ ምባል እውን ኣየዕረፍኩን። ምዃን ክትሕሱን ኣይትክእልን ኣብ ዝብል መደምደምታ ስለ ዝበጻሕኩ፣ ካልእ ይትረፍ ናይ ክዳውንቶም በጊዕ መግዝኢ ዝኸውን ክሰደሎም ምስ ነብሰይ ተረዳዳእኩ። ተመሊሰ ብምድዋሉን ስለቲ ሽግርኪ ዘካፈልክኒ ብጣዕሚ ዘመስግን፣ ደሃይኪ ክገብር እየ፣ ኣጆኺ ኣይትሰከፊ ብምባል ዘድሊ ሓበሬታ ወሲደ ቴሌፎነይ ዓጸኹ። ሰብ ሰብ ዘብሎ ክልተ የዕንቲ፣ የእዛን፣ እግሪ ወይ ሓደ ኣፍንጫ፣ ኣፍ፣ ልቢ፣ ካልእ ስለ ዘማልእ ኣይኮነን። ሰብ ሰብ ዘብሎ ንዝተጸገመ ተጸጊሙ ኢዱ ንዝዘርግሐ ሰብ ዓቕሙ ዘፍቀዶ ክሕግዝ ከሎ እዩ። ሓገዝ ክበሃል ከሎ ግና ገንዘብ፣ ጉልበት፣ ንብረት ጥራሕ ዘይኮነ፣ ኣጆኻ ጽባሕ ሓዳሽ መዓልቲ እያ፣ ተስፋ ኣይትቑረጥ ጥራሕ ምባል ነቲ ብቀትሩ ከሎ ንዝጸልመቶ ሰብ ዓቢ ሓገዝ እያ። ክዳን ስለ ዝተኸደንካ፣ ልዕሊ ዓቕምኻ ጫማ ስለ ዝገዛእኻ ዝኸበርካ ኮይኑ ክስማዕካ ይኽእል እዩ። ክብረት ግና ነቲ ብሰንኪ ስእነት ቅያር ክዳን ስኢኑ ዓመት ጥራሕ ዘይኮነ ክሳብ በልያ ትድርበ እንዳሓጸበ ንዝኽደን ሰብ ኣለኹልካ ኢልካ ናይ 100 ክትገዝእ ዝሓሰብካ 50 50 ምስ ትማቐል እዩ። ኣት ፊደላት ቆጺርካ ዝተፈላለየ ማዕረግ እንዳሓለፍካ ምምራቕ ዝመስሎም ውሑዳት ኣይኮኑን። የግዳስ መንፈዓት ብትኽእሎ ዓውዲ ዝበሃል ግና ክመሃር እንዳደለየ ብሰንኪ ስእነት ንትምህርቲ ብሕርፋኑ ከሎ ሕቖኡ ንዝሃበ ሰብ ናብ መኣዲ ትምህርቲ ምስ ትምለስ እዩ። ዓወት ብዝኣከብካዮ ሃብቲ መጠን ወይ ብዝበጻሕካዮ ደረጃ ትመዝኖ እንተሃሊኻ እሞ ኸዓ ናብቲ ዓወት ከብጽሑኻ ሖኽ ዝበሉ ዝነበሩ ሰባት ትርስዕ እንተኾይንካ ወይ እውን ነቲ ዝሓለፈ ህይወት ከም ዘይናትካ ርኢኻ ካባኻ ንዝትሕቱ ተነኣእስ ቁልሕ ዘይትብል እንተኾይንካ ትርጉም ዓወትካ ኣባኻ ጥራሕ ተሓጺሩ ኣርቴፊሻላዊ ዕጋበት ኣብ ዝባንካ ተሓንቂቕካ ትጓዓዝ ስለ ዘለኻ ብትኽእሎ ንዝኾነ ሓገዝ ንዝሓተተ ተጸጊሙ ንዝረኣኻዮ ሰብ ሓግዝ ክብል መሳርሕተይ ደጋጊሙ ሓቁ እባ እዩ። ኣበይ እዝኒ ሂበዮ ነይረ? እንቋዕ ከማን ሎሚ ፈጣሪ ሕሹኽ በለኒ። ኣብ ሕልናይ ቅሳነት ዕረፍቲ ክረክብ እየ። ካብ ዝፍለጠኒ ንማንም ሰብ ኢደይ ዘርጊሐ ኣይፈልጥን። ምዃኑ ካባይ ዝደሊ ሰብ እውን ኣየጋጠመንን ነይሩ። የግዳስ ኪንዮኡን ኣርሒቐ ኣይጠመትኩን። ብዝኾነ ሕጂ እውን እንታይ ማይ ሓሊፍዎ እዚ ጽቡቕ ኣጋጣሚ ብምባል ኣብኡ እንከለኹ 500 ኢሮ ሰደድኩሞ። ኣብ ሳልስታ ደዊለ ደሃያ ምስ ገበርኩ ብህይወተይ ሙሉእ ንመጀመርታ ግዜ ሓቀኛ ሓጎስ ተሓጎስኩ። በቃ ዓገብኩ፣ ጸባ ሰተኹ። እዛ ሓፍተይ ምስጋናኣ ብንብዓት ኣሰንያ ገለጸትለይ። ምግላጽ ጥራሕ ዘይኮኑን ደጋጊማ ኣመስገነትኒ። ብ500 ክንድዚ ሓጎስ ይርከብ ኢለ ፈጺመ ሓሲበ ይኹን ገሚተ ኣይፈልጥን። ሕጂኸ እንታይ ክገብር እየ እንዳበልኩ ዝሓስቦ ዝነበርኩ ጭንቀት ሃንደበት ደው ኢልካ እሞ ኸዓ ዘይትፈልጠኒ ክንስኻ ከምዚ ምግባርካ ልዕሊ ሓጎስ ምርካበይ ዓቢ ሸኸም ኢኻ ኣወዚኽካለይ እንዳበለት ኣመስጊና ምጽጋብ ሰኣነት። ደሓን ጸገም የብሉን፣ እዚ ደኣ ኣየናይ ኮይኑ እንተበልክዋ እኳ ክትሰምዓኒ ኣይከኣለትን። ደቃ ክዳን ናይ ኣውደ ዓመት ምስ ከደነቶም፣ ከምቲ ናይ ጎረቤት በጊዕ ምስ ገዝኣትሎም፣ ከመይ ከም ዝሕጎሱ እንዳነገረትኒ ደጋጊማ በኸየት። የግዳስ ኣብ መንጎ ግና ከምዚ በለት፣ ሰብ ዝነብር ከም ገዝኡ እምበር ከም ጉረቤት ኣይኮነን። ንደቂ እውን ብኸምኡ የዕብዮም ስለ ዘለኹ ብዙሕ ኣየሸግሩን እዮም፣ ዜናት እውን ኣይጥምቱን እዮም። ግና ምሽ ኣለካ ከም ወላዲት መጠን ጽቡቕ ክገብረሎም ይደሊ እሞ ዓቕሚ ስለ ዝስእን ዝበደልክዎም ካብ ሰብ እውን ዘሕታሕትክዎም ኮይኑ እንዳተሰምዓኒ ሓንሳብ ሓንሳብ ሕርኽርኽ ይብለኒ ነይሩ። ስለዚ ብጣዕሚ ዘመስግነካ። ጽቡቕ ዘረባ እያ ተዛሪባ። ሰብ ከም ገዝኡ እምበር ከም ጎረቤቱ ክነብር የብሉን። ርሑስ ምድላዋት ኣውደ ዓመት ክገብረላ ተመንየ ደሃያ ከም ዝገብር ሓቢረ ተፋነኽዎም። ካብዚ ሓደ ነገር እየ ተማሂረ። ምናልባት ሓጎስ ዝርከብ ምስ ንሕፍቲ ወይ ትምህርቲ ወዲእና ስራሕ ምስ ንጅምር ወይ ምስ ተመርዓና ሓዳር ምስ ገበርና ወይ ኣፍቃሪት ምስ ሓዝና ገለመለ ዘይኮነስ፣ ሓጎስ ዝርከብ ንዝተጸገመ ሰብ ምስ ትሕግዝ፣ እቲ ተሸጊሩ ዝጸንሐ ሰብ ጸገማቱ ተዓሊሉ ክሕጎስ ክትርእይ ከለኻ እዩ እሞ፣ ዝኾነ ሰብ ብዝኽእሎ ዓቕሚ ንዝተጸገመ ሰብ ክሕግዝ በዛ ኣጋጣሚ ክላበወኩም ይደሊ።